ማግኔት ክስሕብ ዝኽእል ንሓጺን እዩ ምሽ? እምበር ዕንጨትን ፕላስቲክን ኣይስሕብን እዩ። ሓንቲ ጓል ድማ ንሓደ ወዲ ሪኣቶ ብቕልጡፍ ዝስሕባ ኣብ ውሽጡ እትሪኦም ኬሚስትሪ እዩ። ኣካይድኡ ተግባሩ ኩሉ ልክዕ ከምቲ ኣብ ሓጺን ዘሎ ንጥረ ነገር ኣብቲ ወዲ እትሪኦ ትሕዝቶ ኣሎ። ኳሊቲ በልዎ፣ ላይፍ ስታይል በልዎ፣ ተግባራቱ፣ መንነቱ፣ በቃ ኩሉ ኣብ ልዕሊ እቲ ወዲ ትሪኦ ብቕልጡፍ ኣትራክት ዝገብርዋ ነገራት ሎም ንሪኦም ነጥብታት እዮም። ንሕና ደቂ ኣንስትዮ ብቐሊሉ ብኣኻትኩም ኣወዳት ንሰሓበሉ ነገራት እንታይ እዩ ዝብል ክንርኢ ኢና። ሄቨን እየ ምሳኹም ዘለኹ፣ ከመይ ኣለኹም? እንቋዕ ብደሓን ናብዚ ቻነል መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ብገዛእ ርእሱ ዘይጻወት ወዲ ካብ ርሑቕ እዩ ዝስሕባ። ንፍቕሪ እያ ትምነዮ። ንምንታይ ምዃኑ ትፈልጡ ዶ? ኩሉ ዝገብሮ ደረት ኣለዎ። ነዚ ዘይትፈቱ ጓል ድማ የላን። ሓደ ሓደ ግዜ ገሊኦም ኣወዳት እንተሪኢኹሞም መንነቱ ዘይፈልጥ፣ መን ኢኻ ኢልካ ሓቲትካዮ ሽሙ ካብ ምንጋር ሓሊፉ ብዛዕባኡ ክገልጽ ዘይክእል ወዲ ኣሎ። ገሊኦም ድማ ኣብ ውሽጦም ዘሎ ክቡር ዋጋ ዝተረድኡ ኣወዳት ብጣዕሚ እዮም ዝስሕቡና። ከከም መንነትና ይፈላለ እዩ። ንስኻ ንገዛእ ርእስኻ ትህቦ ዋጋ፣ ንመንነትካ ትህቦ ዋጋ ልዕል ዝበለ ክኸውን ይኽእል እዩ። ግን ኣብ ሰባት ተንጸባርቐሉ መንገዲ፣ ሰባት ክርእይዎ እትደልየሉ መንገዲ፣ ንኻልኦት ብምቅላል፣ ንኻልኦት ብምንዓቕ ኣይኮነን። ከምዚ ዓይነት ወዲ ይስሕበና እዩ ኣይብልን እየ ዘለኹ። ትኽክለኛን ንጹርን ፖዘቲቭ ዝኾነ መንገዲ ግን ናይ ገዛእ ርእሱ ዋጋ ዝፈልጥ፣ ብነብሱ ምጽዋት ዘይፈልጥ ወይ ከኣ ዘይደሊ ማለት እዩ። ገዛእ ርእሱ ዘኽብር ማለት ድማ ብነብሱ ዘይጻወት ማለት እዩ። ወላ እቲ ዝዛረቦ ዶብ ኣለዎ። ወላ ሓንቲ ጓል መጽያ ንኽትላለዮ ምስ ትሓቶ እንታይ ኢሉ ከም ዝምልስ እውን ይፈልጥ እዩ። ገዛእ ርእሱ ስለ ዘኽብር ብኽብረትን ስነ ስርዓትን እዩ ዝምልሰላ። ብኸምዚ ዓይነት ወዲ ዘይትሰሓብ ጓል የላን። እዚ ኳሊቲ እንተለዎ ንኹላትና እዩ ዝስሕበናን ዝምስጠናን። ስለዚ ኣብ ዝኾነ ይኹን ኩነታት ብገዛእ ክብረትካ ዋጋ ዕዳጋ ከይትገብር። ኣብ ልዕሌኻ ክብሪ ኣርኢ። ሸለልትነት ዘለዎ ህይወት ኣየድልየካን እዩ። ኣብ ዘየድሊ ቦታ ምርካብ ኣየድልየካን እዩ። ትዛረቦ ፍለጥ። ሰባት ዶብካ ክሓልፉ ኣይትፍቀድ። ኣብ ፍቕራዊ ርክብ ድማ ከምኡ። ንሓንቲ ጓል እዚ ነገር እዚ እንተ ኣርኢኻያ፣ ብነብስኻ ዘይትጻወት እንተ ኾይንካ፣ ክብረትካ ትሕሉ እንተ ኾይንካ፣ ካብ ርሑቕ እያ ከም ማግኔት ትሰሓብ። ካልኣይ፣ ምስጢረኛ ወዲ ከም ማግኔት እዩ ዝስሕበና። ዝኾነት ጓል ንእሽተይ ስምዒት ብዛዕባኻ እንተለዋ ከተጻሪ እያ ትደሊ። ብፍላይ ከም ትግደሰላን ኣብኣ ስምዒት ከም ዘለካን ተፈሊጣ፣ መን እዩ እዚ ወዲ ዝብል ሕቶ ክትሓትት እያ ትጅምር። እዚ ተፈጥሮና እዩ። ስለዚ ብዛዕባኻ ንምፍላጥ ኣብ ትጽዕረሉ ግዜ፣ ነዚ ሓበሬታ እዚ ድማ ብብዙሕ መንገድታት እያ ትረኽቦ። ኣብ ሶሻል ሜድያ ድዩ ብኣካል፣ ካብ ዘረባኻ ድዩ፣ ብዛዕባኻ ብቐሊሉ ኢንፎርሜሽን ክትእክብ ቀሊል ኣይትግበረላ። ብዙሕ ብዛዕባኻ ክትፈልጥ ክትጽዕር ኣለዋ። ኢቭን ካብ ኣዕሩኽትኻ ክትረኽቦ ትፍትን ሓበሬታ ክዛረቡ ከም ዘይብሎም ንገሮም። ብጣዕሚ እያ ብዛዕባኻ ክትፈልጥ ትጽዕር። ምስጢራዊ ኩን። በብደቂቕ ኣብ ፌስቡክ ንጥፈታትካ ትሕብር ሰብ ኣይትኹን። ምስጢርካ ተዘይዓቂብካ ነታ ትፈትዋ ጓል ክትረክብ ኣይትኽእልን ኢኻ። ምስጢራዊ እንተኾይንካ ብዛዕባኻ ክትፈልጥ ላዕልን ታሕትን እንተኢላ፣ እዚ ነገር መሊሳ ብኣኻ ከም ትሰሓብ እዩ ዝገብራ። መመሊሳ ምሳኻ ክትጠብቕ ክትጽዕር ክትሪኣ ኢኻ። ንኽትፈልጠካ ዘለዋ ድሌት ላዕሊ እዩ ዝኸውን። ሽዑ ግን ምስ ተፋለጥኩም፣ ምስ ተቐራረብኩም፣ በብቑሩብ ኩሉ ብዛዕባኻ ክትፈልጥ ኣለዋ። ከምኡ ኢልካ ዋላ ብሓንሳብ ምስ ኮንኩም ምስጢራዊ ኩን ማለት ኣይኮነን። ኣብ መጀመርያ ግን ብኣኻ ንኽትሰሓብ ስለ ዝሕግዝ እዩ። ተዘይኮይኑ ገለ ነገር ከም ዝሓባእካላን ግልጺ ዘይኮነ ሰብ ስለ ዝመስላን ማለት እዩ። ከምዚታት ነገራት ድማ ካባኻ ከም ትርሕቕ ይገብራ እዩ። ኣብ ህይወትካ ምስ ኣተወት ሙሉእ ብሙሉእ ብዛዕባኻ ክትፈልጥ ፍቐደላ። ኣብ መጀመርያ ምስጢራዊ ምዃን ግን ሓደ ካብቲ ናባኹም ክንሰሓብ ዝገብረና መንገዲ እዩ። ሳልሳይ፣ ብገዛእ ርእሱ ዝተኣማመን ወዲ ንሓንቲ ጓል ናብኡ ንምስሓብ ዓቕሚ ኣለዎ። ርእሰ ምትእምማን ከከም ዓይነት ሰቡ ዝተፈላለየ መግለጺታት ኣለዎ። ርግጸኛ ኮይነ ዝነግረኩም፣ ርእሰ ምትእምማን ማለት ካባይ ንላዕሊ ዝበልጽ ሰብ የለን ወይ ድማ ካባይ ዝሓሸ ሰብ የለን ኢልካ ሰባት ምንዓቕ ኣይኮነን። ርእሰ ምትእምማን ማለት ንሰባት ምኽባር እዩ። ናይ ገዛእ ርእስኻ ዶብ ምፍላጥ ማለት እዩ። ማንም ሰብ ናብ ህይወትካ ይምጻእ ኣይምጻእ ሕጉስ ሰብ ኢኻ። እንተ መጺኦም ድማ ብሰነ ስርዓት ትቕበል ዓይነት ሰብ ኢኻ። ርእሰ ምትእምማን ዘለዎ ሰብ ክበሃል ከምዚ እዩ። ነዚ ድማ ንሕና ኣዋልድ ናይ ምርኣይ ዓቕምን ክእለትን ኣለና። እንኳን ዶ ርኢናስ ኣብ ውሽጡ እንታይ ደልዩ ኣሎ ካብ ዓይኑ ኣትሒዝና ክሳብ ተግባራቱ ኣጸቢቕና ኢና ነንብቦ። ኣብ ዕላልካ ርእሰ ምትእምማንካ ይረአ እዩ። ትገብሮም ነገራት ርእሰ ምትእምማንካ የርእዩ እዮም። ሓደ ሓደ ኣወዳት ናብታ ጓል ምስ ቀረቡ፣ ናይ ሓሶት ዋላ ክኸውን ይኽእል እዩ። ኣነ ብዘይ ብኣኺ ክነብር ኣይክእልን እየ። ሙሉእ መዓልቲ ብኣኺ እየ ክሓስብ ዝውዕል። ሓራይ እንተዘይልክኒ ከምዚ ክኸውን እየ ዝብል ጽንጽዋይ ዝመስል ነገራት፣ ናይ ሓቂ ይኹን ናይ ሓሶት፣ ብፍጹም ከይትብል። እዚ ንገዛእ ርእስኻ ኣትሒቱ ዘርእየካ ዓቢ ምልክት እዩ። ብዛዕባኣ ዝተሰማዓካ ዓይነት ስምዒት ክትገልጽ ኢልካ ገዛእ ርእስኻ ኣይተትሕት። ብተፈጥሮና ብጣዕሚ ኩሩዕ ወዲ ኢና ንፈቱ። ኩሩዕ ክበሃል ከሎ ክትፈትወካ ትኽእል ወይ ድማ ክትነጽገካ ትኽእል። ነዚ ብኮንፊደንስ ክትቅበሎ ኣለካ። ንሳ ንዓኻ ጥራይ ከም ዝተፈጠረት ጌርካ ትሪት ኣይትግበራ። ንሳ እንተዘየላ ህይወትካ ደው ከም ትብል ጌርካ ኣይትዛረብ። ወላ ናይ ሓሶት ይኹን ሓቀኛ መንነትካ፣ ክብረትካ ኣብ ዋጋ ዕዳጋ ኣይትእትዎ። ነዚታት ነገራት እንተሓሊኻዮ ብኣኻ ብቕልጡፍ እያ ትሰሓብ። ምኽንያቱ ኮንፊደንስ ዘለዎም ኣወዳት ተግባራቶም እንታይ ምዃኑ ይፍለጥ እዩ። ንመን ከም ዝፈቱ፣ መን ኣብ ህይወቱ ከም ዘእቱ ኣጸቢቑ ይፈልጥ እዩ። ነዚ ድማ ምስኣ ክትቀርብ ከለኻ ተርእያ ኢኻ። ርእሰ ምትእምማን ግበር፣ ኩሩዕ ኩን። ኩርዓትካ ድማ ስነ ስርዓት ዘለዎ፣ ንኻልእ ዘየትሕት፣ ንደቂ ኣንስትዮ ዝስሕብ ማግኔት እዩ ድማ። ራብዓይ፣ ንዓኻ ኢምፕረስ ንምግባር፣ ንዓኻ ንምግራም፣ ናትካ ልቢ ንምስራቕ ትገብሮ ተግባራት በሎ፣ ኣካላዊ ምንቅስቓሳ በሎ፣ ንኹሉ ምልክታት ተርእየካ እያ። ነዚ ተዘይተገዲስካሉ መሊሳ ብኣኻ ትሰሓብ። እዝስ ካብ መን በሊጹ እዩ? እንታይ ሓሲቡ እዩ? ዝብሉ ሕቶታት ኣብ ኣእምሮኣ ይፍጠሩ እዮም። ብፍላይ ብዙሓት ኣወዳት ዝርእይዋ ጓል እንተኾይና ብዝያዳ ኣባኻ ህልኽ እዩ ዝሕዛ። ግን ሓደ ነገር ክነግረኩም፣ ንኸተርእየካ እንተ ደኣ ጻዕሪ ገይራ፣ ሙሉእ ብሙሉእ ከም ዘይትግደስ ኣይትምሰል። ብሰነ ስርዓት ክትምልሰላን ከተዕልላን እዩ ዘለካ። በቃ ከምቲ ንተራ ሰብ ትህቦ ክብሪ ኣፕሪሼት ኣይትኽልኣያ። እንተዘይኮነ ዝተጋነነ ንዕቐት ዘለዎ ወይ ድማ ጠቕላላ ስምዒት ዘይብልካ ኣይትኹን። ከምቲ ኣወዳት ዝሓስብዎ ባዕልኺ ክትደልዪ የብልክን ዓይነት መልእኽቲ ዘለዎ ኣረኣእያ ኣይተርእያ። ከምዚታት እንተ ጌርካ ኣይሰርሕን እዩ። እንታይ ደኣ ብፍቕሪ፣ ብዓይኒ ፍትወት ከም ዘይትግደሰላ ኢኻ ክተርእያ ዘለካ እምበር፣ ከም ዝደለየትካ ምልክታት ተርኢኻ ሙሉእ ብሙሉእ ኢግኖር ክትገብራ የብልካን። ሚዛናዊ ኩን። ሓምሻይ፣ ከም ማግኔት ዝስሕበና ወዲ ምርጫና ዝኾነ ወዲ እዩ። ከም ትፈልጥዎ ብዙሕ ርእይቶ ክትህቡ ትኽእሉ ኢኹም። ዝሃርማ ወዲ ትፈቱ ኣላ፣ ዝንዕቓ፣ ዝጸርፋ ወዲ ትፈቱ እውን ክትህሉ ትኽእል እያ። ገንዘብ ዘለዎ፣ ብዙሕ ዓይነት ድሌታት ክህሉ ይኽእል እዩ። ብኸምዚ ዓይነት ነገረይ ተሳሒባ ዝመጸት ዓይነት ጓል ኣላ ዝብል ወዲ ክህሉ ይኽእል። ምርጫኣ ስለ ዝኾነ ማለት እዩ። ዝሃርማ ወዲ እንተመሪጻ፣ እዚ መንነታ እዩ። ዋላ ሓደ ነገር ምግባር ኣይከኣልን እዩ። ስለዚ በቲ ሓቀኛ መንነትካ እንተቐሪብካያ፣ ትመርጸካ ጓል ግድን ኣላ ማለት እዩ። መንነትካ ቀይርካ ትቐርብ እንተኾይንካ ግን፣ ትመርጸካ ጓል ክትረክብ ትጽገም ኢኻ ማለት እዩ። ሓቀኛ መንነትካ ከይትገድፍ፣ ፓሽን እንተለካ ንዕኡ ዓቅቦ፣ ሕልሚ እንተለካ ኣብኡ ጽናዕ፣ ብህይወት ሕጉስ ኩን። ሓንቲ ንዓኻ ትመርጸካ ጓል ኣላ፣ ናትካ ነገር ዝስሕባ ጓል ኣላ። ሓንቲ ጓል ብኣኻ ትሰሓበሉ ነገር ምርጫኣ እንተኾይንካ እዩ፣ ወይ ድማ ናታ ታይፕ እንተኾይንካ እዩ። እንተዘይኮይኑ፣ ሓቂ ንምዝራብ ኣብ ህይወት ከተመስግን እዩ ዘለካ። ኣብ ህይወትካ ምስ ትመጽእ እንታይ ከም ዝፍጠር ስለ ዘይትፈልጥ ማለት እዩ።